ሰላምታና ይብጻሕኩም። ኣብ ኩሉ ኩርናዓት ዓለም ብምዃን መደባትና ኣብ ምክትታል እትርከቡ ክቡራትን ክቡራንን ተኸታተልትና፣ ንሎሚ ሒዝናዮ ቀሪብና ዘለና መደብ እምበኣር፣ ኣማውትኦም ከይተፈልጡ ካብ ገጽ እዛ እንነብረላ ዘለና መሬት ዝጠፍኡ ሰብ ዝና ዓለምና ዘላሊ መደብ እዩ ክህልወና። ክሳብ ምዝዛም መደብና ክትከታተሉና ዕድሜና እዩ። ሞት እታ ዘይትተርፍ መድረኽ ናይ ዝኾነ ህይወት ዘለዎ ፍጡር እዛ ዓለም እያ። ሓደ ሰብ ክፍጠር እንከሎ ሞት ከም እትጽበዮ ኩሉ ፍጡር ዝስሕቶ ኣይኮነን። ኩሉ ናብዛ መሬት ዝመጽእ ፍጡር ወዲ ኣዳም ድማ ዝኾነ ነታ ንህይወቱ እትኾኖ መንብሮ ከመሓይሽ ድማ በብተውህቦኡ ይኹን በብዘለዎ ዓውዲ ፍልጠት ኣቢሉ ብዝገብሮ ጻዕርታት ተዘካሪ ዝኾነ ስራሕ ኣበርኪቱ ይሓልፍ። ገለ ድማ በቲ ዝገብርዎ እከይ ተግባር ክዝከሩ ይረኣዩ እዮም። ንሎሚ እምበኣር ዓቢ ዝና ካብ ዝነበሮም ህቡባት ሰብ ዝና ዓለምና፣ ካብዛ እንነብረላ ዘለና መሬት ብሞት ዝተፈልዩን ምኽንያት ሞቶም ግን ክሳብ ሕጂ ካብ ዘይተፈትሐ ግድላት እዛ ዓለም እናተባህለ ዝፍለጡ ውልቀ ሰባት ዘላሊ መደብ እዩ ክህልወና። ክሳብ ምዝዛም መደብና ክትከታተሉና ብኽብሪ ንዕድም። ንዓለም ዘሰንበደ ክስተት ኣብ ነሓሰ 5 1962 ዓመተ ምህረት እዩ። ማርሊን ሞንሮ ሓንቲ ካብተን ኣብ ንኡስ ዕድሚኣ ዓቢ ዝና ዝረኸበት ብልጽቲ ደራፊት እያ። እዛ ገና ኣብ መበል 36 ዕድሚኣ ካብዛ ዓለም ብሞት ከም ዝተፈለየት ዝንገረላ ቆንጆ ስነ ጥበባዊት፣ ምኽንያት መሞቲኣ ክሳብ ሕጂ ምስጢር ኮይኑ ኣሎ። ንብዙሓት ዘሰንበደ ክስተት እውን እዩ። እዛ ኣብ ሎስ ኣንጀሎስ ኣብ መንበሪ ገዝኣ ሞይታ ከም ዝተረኽበት ዝግለጽ ኮይኑ፣ ልዑል ዓቐን መዐገሲ ናይ ቃንዛ መድሃኒት ወሲዳ ከም ዝሞተት እዩ ዝግለጽ። እዛ በቲ ዝነበራ ተፈጥሮኣዊ ጽባቐ ልዑል ዝና ረኺባ ዝነበረት ስነ ጥበባዊት፣ ብሕቡእ ምስ ፕረዚደንት ኣሜሪካ ነበር ጆን ኤፍ ኬነዲ ከምኡ ድማ ምስ ሓዉ ሮበርት ኬነዲ ትዘውር ከም ዝነበረት እዩ ዝውረየላ። እቲ ጠንቂ ናይ ሞታ ድማ ብሕቡእ ምስዞም ክልተ ኣሕዋት ትዘውር ከም ዘላ ምስ ተፈልጠ፣ ብውዲት ናይ CIA ከም ዝተቐትለትን፣ እንተኾነ ግን ኣብ መንበሪ ገዝኣ ልዑል ዓቐን መዐገሲ ቃንዛ ወሲዳ ነብሳ ኣሕሊፋ ብዝብል ወረ ንኽፍለጥ ኮነ ኢልካ ዝተገብረ ከም ዝኾነ እዮም እቶም ተንተንቲ ዝገልጹ። ሞት እዛ ብልጽቲ ስነ ጥበባዊት ግን ክሳብ ሕጂ ምስጢር ኮይኑ ኣሎ። ናታሊ ውድ። እዛ ብልጽቲ ተዋሳኢት ኣብ ሕዳር 29 1981 ምስ በዓል ቤታ ብሓባር ብምዃን ብጃልባ ኣብ ዑደት እንከላ፣ በዓል ቤታ ሮበርት ዋንገር በዓልቲ ቤቱ ካብቲ ዝዘናግዕሉ ዝነበሩ ቦታ ከም ዝተሰወረት እዩ ንፖሊስ ሓቢሩ። ድሕሪ ነዊሕ ሰዓታት ድማ ኣብቲ ማይ ጸምበለል ኢላ ከም ዝተረኽበት ድማ ይግለጽ። ሞት ናታሊ ውድ ድማ ሓደጋ ከም ዝኾነ እዩ ተገሊጹ። እንተኾነ ናታሊ ውድ ብሓደጋ ዘይኮነት ሞይታ፣ በዓል ቤታ ዋንገር እዩ ቀቲልዋ ዝብል ወረ ክንዛሕ ጀሚሩ። ምኽንያቱ ኣብ ኣካላታ ብኸቢድ ከም ዝተሃስየት ዘርኢ በሰላ ተረኺቡ እዩ ክትብል ሓብቲ ናታሊ ውድ ምስ ሓለቓታ መርከብ ያች ኣብ ናይ ዶክተር ፊል መደብ ብወግዒ ክገልጹ እዮም ተራእዮም። ብተወሳኺ እውን ኣብ 2012 ናይ ሎስ ኣንጀሎስ ኣመሓዳሪ ከም ዝገለጾ፣ ነቲ ናይዛ ተስፋ ዝነበራ ተዋሳኢት ሞት ካብ ሓደጋ ምጥሓል ናብ ዘይተነጸረ ክስተት ተባሂሉ ክግለጽ ከም ዝሓበረን ድማ ይፍለጥ። ጠንቂ ሞት እዛ ብልጽቲ ተዋሳኢት ግን ክሳብ ሕጂ ኣይተፈልጠን። ተልማ ቶድ። እዛ ኣብ 1935 ዓመተ ምህረት ብሓደጋ ምብካል ናይ ካርቦን ዳይኦክሳይድ ህይወታ ከም ዝሓለፈት ዝንገረላ ብልጽቲ ተዋሳኢት፣ ገና ጓል 29 ዓመት እንከላ ኣብ ትሕቲ ስቴርሶ ናይ መኪና ተገቲታ ዝተረኽበት ጎርዞ፣ እታ መኪና ከም ዘይተንቀሳቐሰትን እንተኾነ፣ ጎሮሮ ቶድ ግን ዝያዳ ተጎዲኡ ከም ዝነበረ ድማ ይግለጽ። እዛ ካብ ዘይተፈልጠ ሰብ ብዙሕ ግዜ 10,000 ዶላር ክትከፍል ወይ እውን ህይወታ ክትስእን ምዃና ዘፈራርሕ ደብዳቤ ትቕበል ከም ዝነበረት ሎስ ኣንጀሎስ ታይም ትገልጽ። ኣብ ሞት እዛ ጎርዞ ድማ ናይ ቀደም በዓል ቤታ ዝነበረ ከምኡ ድማ ናይቲ ሽዑ ግዜቲ ዝነበረ ዓርካ ሉሲያኖ ዝተባህለ ጋንግስተር ኣብ ቅትለት እዛ ብልጽቲ ተዋሳኢት ካብ ዝተኸሰሱ ሰባት እዮም። እንተኾነ ግን ክሳብ ሕጂ መን ከም ዝቐተላ ዝተገልጸ ሓበሬታ የለን። ኤሊዛቤዝ ሾርት። እዛ ገና ጓል 22 ዓመት እንከላ ብኣዝዩ ኣሰቃቒ ተግባር ዝተቐትለት ተዋሳኢት፣ እቲ ግዜ ኣብ ጥሪ 15 1947 ዓመተ ምህረት ከም ዝነበረን፣ እቲ ኣሰቃቒ ፍጻመ ድማ ኣካላታ ኣብ ክልተ ተቖሪጹ፣ እቲ ዝነበረቶ ቦታ ብዛራይ ደም ተሓጺቡ ከም ዝጸንሐን እዩ ዝግለጽ። ክሳብ ሕጂ ግን እቲ ገባር እከይ ክርከብ ኣይተኻእለን። ሞት እዛ ጎርዞ ድማ ተሓታቲ ተሳኢንዎ ይርከብ። ጆርጅ ሪቭስ። እዚ ኣብ 1950ታት ከም ሱፐርማን ኮይኑ ኣብ ተኸታታሊ ኣድቨንቸር ኦፍ ሱፐርማን እትብል ፊልም ዝዓየየ ብሉጽ ተዋስኣይ፣ ኣብ ርእሱ ብዝተተኮሰ ጥይት ተቐቲሉ ኣብ መበል 45 ዓመት ዕድሚኡ ከም ዝሞተ እዩ ዝግለጽ። ሞት ናይዚ ተዋስኣይ ድማ ነብሰ ቅትለት እዩ ተባሂሉ ከም ዝተገልጸን ድማ ይንገር። እንተኾነ ግን እቲ ሓቂ ንሱ ከም ዘይነበረ እዩ ተገሊጹ። ምስጢር ሞቱ ድማ ክሳብ ሕጂ ኣይተፈልጠን። ልእልቲ ዲያና። እዛ በዓልቲ ቤት ወዲ ንጉስ ቻርለስ ዝነበረት ልእልቲ ዲያና ንጠንቂ ኣማውትኣ ኣተኲሩ ብዙሕ እዩ ዝዝረብ። እዛ ምስ በዓል ቤታ ስምምዕ ዘይነበራ ልእልቲ ካብታ ትፋትሓላ ግዜ ወርሒ ከይጸንሐት እያ ካብዛ ዓለም ብሞት ተፈልያ። ሽሕ እኳ ድሕሪ ፍትሕ ዝተረፈ ዕድሚኣ ከም ኩሉ ፍጡር ወዲ ኣዳም ናብራኣ ክትመርሕ እንተተበገሰት፣ ብህይወት ክትቅጽል ግን ኣይከኣለትን። ምኽንያት ኣማውትኣ ድማ ብኸምዚ ኣገባብ እዩ ዝግለጽ። ኣብ ጉዕዞ ህይወታ ቅትለት ከየጋጥማ ብዙሕ ስግኣት ከም ዝነበራ ገለ ወገናት ይገልጹ። ብመኪና እናተጓዓዘት እንከላ ብዘጋጠማ ሓደጋ እያ ህይወታ ስኢና። ልክዕ ከምቲ ኣብ ቀጻሊ ጉዕዞ ህይወታ ከየጋጥማ እትፈርሆ ዝነበረት ክስተት ድማ ንመዋእል ሒዝዋ ተዓዚሩ። እንተኾነ ብዙሓት ዘይሰማምዕሉ ኣማውታ እዛ ልእልቲ ድማ ማዕረ ብቕትለት ህይወታ ከይትስእን እትፈርሃሉ ምኽንያት ነይሩ እዩ ክብሉ እዮም ዝገልጹ። ቨርጂንያ ሬፕ። እዛ ኣብ 1921 ኣብ ዝነበረ እዋን ናይ ብዘይ ድምጺ ዝካየድ ዝነበረ ተዋስኦ ኣዝያ ህብብቲ ዝነበረት ጎርዞ፣ ኣብ ሳን ፍራንሲስኮ ዝርከብ ዓቢ ሆቴል ሰንት ፍራንሲስ ሞይታ ከም ዝተረኽበት እዩ ዝግለጽ። ኣብቲ እዋን ኣብቲ ሆቴል ብዙሕ መስተታት ወሪዱ ከም ዘምሰየን ኣዝዩ ብዋዕዋዕታ ደሚቑ ከም ዝነበረን እዩ ዝንገር። ኣብዚ ህሞት እዚ ድማ ሬፕ ከምኡ ድማ ህቡብ ናይቲ ግዜ እቲ ተዋስኣይ ሬስኮ ፋቲ ብሓባር ብምዃን ኣብቲ ቦታ ደሚቖም ዘምሰዩ ስነ ጥበበኛታት እዮም። ካብኡ ብምቕጻል ድማ ክልቲኦም ተተሓሒዞም ናብ መደቀሲ ናይቲ ሆቴል ከም ዘምርሑን ኣብ ከምዚ ኣጋጣሚ እውን ኣውያት ከም ዝተሰምዐን ቢቢሲ ትገልጽ። ነቲ ዝተኸስተ ኣውያት ሰሚዖም ናብቲ ገዛ ዘምርሑ ኣጋይሽ ናይቲ ሆቴል ሬፕ ብኸቢድ ቃንዛ ክትልሎ ከም ዝጸንሐቶም እዮም ዝገልጹ። ድሕሪ ሰለስተ መዓልታት እቲ ፍጻመ ድማ ብሰንኪ ናይ ፍሕኛ ተላጋቢ ሕማም ህይወታ ስኢና። ድሕሪ ሞታ ድማ ኣብቲ ህሞት ምስኣ ከም ዝነበረ ዝተኸሰሰ ሮስኮ ፋቲ ኣብ ሕጊ ቀረበ። እንተኾነ ዝኾነ መረጋገጺ ስለ ዘይተረኸቦ ነጻ ተሰደ። ኣብቲ ግዜ እቲ ዝነበሩ ደገፍታ ግን ንሱ ከም ዝኾነን እዚ ድማ ኮነ ኢልካ ነጻ ከም ዝተሰደን ይገልጹ። ድሕሪ እዚ ድማ ሮስኮ ፋቲ ኣብ መበል 46 ዓመት ዕድሚኡ ብሰንኪ ወቕዒ ልቢ ካብዛ ዓለም ብሞት ተፈልዩ። ጉዳይ ቅትለት ሬፕ ድማ ምስኡ ተቐቢሩ ተሪፉ። ቦብ ክሬን። ኣብ 1960ታት ዝነበረ ኣብቲ ግዜ እቲ ከም ኣዛናይን ኣዘናጋዕን ገጸ ባህሪ ተላቢሱ ኣብ መደበራት ቴሌቪዥንን ሬድዮን ዝቐርብ ዝነበረ ኮሜድያን እዩ። ናይዚ ኣዝዩ ፍቱው ኮሜድያን ሞት ንብዙሓት ዘሰንበደ ከም ዝነበረ እዩ ዝግለጽ። ቦብ ክሬን ኣብ ኣሪዞና እትርከብ ስኮትስዴል ኣብ ዝተባህለ ቦታ ኣብ 1978 ዓመተ ምህረት ተቐቲሉ ከም ዝጸንሐ እዩ ዝንገር። እቲ ኣብቲ ግዜ እቲ ኣብ ኣዝዩ ሕማቕ ወልፍታት ማለት ሴክስ ኣዲክሽን ኣማዕቢሉ ከም ዝነበረ እዩ ዝግለጽ። ጉዳይ ኣማውትኡ ድማ ንነዊሕ እዋን ዓርኩ ከም ዝነበረ ዝግለጽ ጆን ቀቲልዎ ከም ዝኸውን እዩ ዝግለጽ። እንተኾነ ግን እኹል ዝኾነ መረጋገጺ ክርከብ ስለ ዘይተኻእለ ኣብ ልዕሊ እቲ ኣብ 1998 ካብዛ ዓለም ዝተፈለየ ቀንድን ንነዊሕ እዋን እውን ዓርኪ ክሬን ዝነበረ ጆን ክሲ ክምስረት ኣይተኻእለን። ክሳብ ለይቲ ሎሚ ድማ ጉዳይ ኣማውታ ህቡብን ፍቱውን ኮሜድያን ተዋሳኣይ ዝነበረ ቦብ ክሬን ዘይተፈትሐ ግድል ኮይኑ ንረኽቦ። ቱፓክ። ኣብ 1996 እዚ ናይ ቅዲ ራፕ ኮኾብ ዝነበረ ኣብ ከተማ ላስ ቬጋስ እዩ ተቐቲሉ። እዚ ብሉጽ ደራፋይ ዓለም ዝነበረ ቱፓክ ድሕሪኡ እውን ከም ዝተቐትሉ ዝንገረሎም ከም ሲን ፖፍ ዳዲ ከምኡ ድማ ራፐር ክሪስቶፈር ዌልስ ድሕሪ 6 ወርሒ ኣብ ከተማ ሎስ ኣንጀሎስ ከም ዝተቐትሉ እዩ ዝግለጽ። እንተኾነ ቀተልቲ እዞም ሰባት እዚኣቶም ክተሓዙን ገና እውን ክፍለጡን ኣይተኻእሉን። ብፍላይ ድማ ድሕሪ ሞት እዚ ኮኸብ ደራፋይ ቅዲ ራፕ ዝኾነ ቱፓክ ክሳብ ሕጂ ካብቶም ዘይተፈትሑ ግድላት ዓለምና ኮይኑ ዝግለጽ ዘሎ ዘይተፈትሐ ምስጢር ዓለምና እዩ። ክቡራትን ክቡራንን ተኸታተልትና፣ ንሎሚ ዝበልናዮ ትሕዝቶ መደብ እዚ ክትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ብኻልእ ኣርእስቲ ክሳብ እንራኸብ ኣብ ዘለኹሞ ዓወትን ኣሳልጦን ንምነ። ሰላም ቅነ።